ምስጋና፣ ፕሬዝ ጋድ። ይገርም እዩ። ብምስጋና ጀሚሮም ብምስጋና እዮም ወዲኦም እቲ መዝሙር። ፕሬዝ ጋድ። ኣሜዚንግ። ሃሌሉያ። ክነመስግኖ ኢና። ክብሪ ንኣምላኽና ይኹን። የስ፣ ከምቲ ጎይታ ዝረድኣኒ ቃል ኣምላክ ከካፍለኩም እየ። ኢየሱስ ጎይታ እዩ። ቅድሚ ናብቲ ሓሳበይ ምካደይ ግን ኣብ ልበይ ዝመፀ ሓደ ቃል ኣሎ። ንሱ ኣንቢብና ናብቲ ቃል ክንከይድ ኢና። ኦልረዲ ሃውና መራሂ ጸልዩ ኣሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኧረ ኣሜን በሉ። ፕሬዝ ጋድ። ኣሜን በሉ እስካብ ትበሃሉ ዲኹም ትጽበዩ? ሃሌሉያ። ጎይታ ሰናይ እዩ። ሃሌሉያ። በጌታ ደስ ይበላችሁ ወንድሞቼ። ሁል ጊዜ ደስ ይበላችሁ። ሐሴት አድርጉ እስቲ በጌታ ቤት በመኖራችሁ፣ እዚህ በመቀመጣችሁ፣ ኣብዚ ብምህላው ደስ ክብለኩም ይግባል። ኢየሱስ ጎይታ እዩ። እግዚኣብሔር ይመስገን። ብዛዕባ ናቡኮደር ብዘለዎ ንግስና፣ ብዛዕባ ናይ ዳንኤል ግዜ፣ ሃዛ፣ ሃዛ፣ ንሽቲ ሃዛ። ኢየሱስ ጎይታ እዩ። ብዛዕባ ሲድራቅ፣ ሚሳቅ፣ ኣብድናገር ኣብዚ ሕጂ እንታይ የርእየና? እንታይ ገይሩ እቲ ንጉስ ጣዖት ኣዳልዩ ንኡ ክስገድ ከም ዘለዎ ኣዋጅ ኣውፅኡ ማለት እዩ። ኣዋጅ ምስ ኣውፅአ ግን ነዚኦም ሰለስተ ሰባት እንታይ ኢሉ? ኣይንሰግድን። ኢየሱስ ጎይታ እዩ። ንጣዖት ኣምልኾ ኣይተጸዋዕናን። ዝተጸዋዕና ንመን እዩ? ንእግዚኣብሔር። ሃሌሉያ። ኢየሱስ ጎይታ እዩ። የፊቱም መልክ ተለወጠባቸው፣ እርሱም ተናደደ። የእቶንም እሳት ይነድ ከነበረው ይልቅ ሰባት እጥፍ አድርጎ ሊከታቸው ወሰነ ይብል። አዘዘ፣ አዚዙ ይብል። ኢየሱስ ጎይታ እዩ። ምስ አዘዘ ይሰምዑ ኣለዉ። ሰለስቲኦም ጠጠው ኢሎም። ግን ተናዊጾም ድዮም? ኣይተናወጹን። ፈሪሖም ድዮም? ኣይፈርሑን። ፕሬዝ ጋድ። ሲድራቅ፣ ሚሳቅ፣ አብደናግር ያስሩ ዘንድ ወደሚነደውም ወደ እቶን እሳት ይጥሏቸው ዘንድ በሰራዊቱ ውስጥ ከነበሩት ኃያላን አዘዘ ይብል። ሰለስተ ሰባት፣ ቀጠንቲ ሰባት፣ ከማይ ዝኾኑ፣ ሓፀርቲ ክኾኑ ይኽእሉ እዮም፣ ከም መራሒ ቀጣኒ ክኾኑ ይኽእሉ እዮም። ዝተኣወጀሎም ኣዋጅ ግን ዝገርመኩም፣ ካብቶም ኣለዉ ዝበሃሉ ሚሊተሪ ንኦም ኣውጅሎም። በቃ፣ ፕሬዝ ጋድ። በቃ፣ ከየምልጡ ተባሂሉ። ከምልጡ ዝኽእልሉ ሃይል እኮ የብሎምን። እግዚኣብሔር ይመስገን። ይረዳእኩም፣ ኣስተንትኑ ነዚ ቃል እዚ። ኢየሱስ ጎይታ እዩ። ነቲ እግዚኣብሔር ኣብ ልዕሊኡ ዘሎ ዓላማ ዝፈልጥ ሰይጣን ክሕዘካ እንድሕር ደልዩ፣ በቲ ዘለዎ ሓይሊ ኩሉ ይጥቀም እዩ። ኩሉ። ሽዑ የዚያን ጊዜም እነዚህ ሰዎች ከሰናፊላቸውና ከቀሚሳቸውም ከመጎናጸፊያቸውም የቀረውንም ልብሳቸውን ጋር ታስረው በሚነደውም እቶን እሳት ውስጥ ተጣሉ። እቲ ነብሶም ኢቭን ሱሪ ኣይኮነን ገይሮም ዘለዉ፣ ስፖርት ገረ ጫማ ኣይገበሩን፣ ስሊፐር እዮም ገይሮም። ዝገበርዎ ክዳውንቲ ከምዚ ነዊሕ ክዳን እዩ። ከመይ ገይሮም ከምልጡ ኸዱ? ግን እዚ መንፈሳዊ ዓይንኹም ተኸፊቱ እንድሕር ሓሲብኩሞ፣ እቲ ሰይጣን ኣብ ልዕሊኦም ዘሎ ዓላማን ኣጀንዳን ስለ ዝፈልጦ፣ ብምሉእ ሓይሉ እዩ ክኣስሮም ደልይዎ ዘሎ። ኣብ ክርስትያን ህይወትን ከምኡ እዩ ዘሎ። ሕጂ ሎሚ እስኻ ቀጣን ኢኻ እኮ፣ ወላ ሓንቲ እኮ ተባኢስካ ኣይትኽእልን። ግን ኣብ መንፈሳዊ ዓለም መን ከም ዝኾንካ ሰይጣን ይፈልጠካ። That's why ብዘለዎ ሓይሊ ብዝኽእሎ መንገዲ ካብ ጥቓኻ ጀሚሩ እንታይ ይገብረካ? ከሰናኽለካ ብዙሕ ነገራት ይጽዕር። እግዚኣብሔር ይመስገን። እዚኦም ሰባት ናብቲ እቶን እሳት ተሰንድዮም ይብል። ፕሬዝ ጋድ። እንታይ ኢሎም ነይሮም ቅድሚኡ ግን? ባያድነንም እንኳን በቃ እኛ ለማንም አንሰግድም። እግዚኣብሔር ባያድን ብነብሶም ተወዳዲሮም። ይገርመኩም። ሕሰብዎ እሞ፣ ንኣኻስ ኣብ ወንጌል ክትሰብክ ከለኻ ሓደ ሰብ መጺኡ እንድሕር ሒዙካስ ቀትለካ እንድሕር ኢሉካስ እንታይ ኢኻ ትብል? ክተምልጦ ኢኻ ወይስ ከመይ? ሕሰብዎ። ብርእስና ጌርና እንድሕር ሓሲብና ክትጎይ ጥራይ ኢኻ ትደሊ። እዚኦም ሰባት ግን ኣይጎዩን። እምነቶም እስካብዚ እዩ ነይሩ። እስካብዚ በጺሑ እምነቶም። ንኣምላኾም ኣሚኖም በቃ። ኖ፣ በቃ እንተዘየድሕነና እንኳን ንሕና ንኣምላኽና እምበር ናትካ ናይ ጣዖት ኣምልኾ ንኡስ ኣይንሰግድን ኢሎም። እግዚኣብሔር ከኣ እንታይ ኣይገበሮምን? ኣየሕፈሮምን። ምስኦም ጠጠው ኢሉ። ሃሌሉያ። ምስቲ እግዚኣብሔር ዝኣምኖ እግዚኣብሔር ጠጠው ይብል እዩ። ፕሬዝ ጋድ። እመንዎ፣ እግዚኣብሔር ምሳኹም ጠጠው ክብል እዩ። እመንዎ፣ ኣብ ትሓልፍዎ ነገራት፣ ኣይተመለሰን ትብልዎ ነገራት ብእግዚኣብሔር ብምስጋና ብሓጎስ ኣብ ቅድሚ እግዚኣብሔር ጠጠው እንድሕር ኢልኩም ጎይታ ምሳኹም ኣሎ። ኣብ ትሓልፍዎ ኣሎ፣ ኣብ ትወፅኡ ኣለዉ፣ ኣብ ታሕቲ፣ ኣብ ላዕሊ፣ ኣብ ኩሉ ቦታ ጎይታ ምሳኻ፣ ምሳይ፣ ምሳኺ እዩ። ኣሜን። ፕሬዝ ጋድ። ኢየሱስ ጎይታ እዩ። ዘይሐፍር ጎይታ። ከምቲ ትፈልጥዎ ኣብ ዳንኤል ከኣ፣ ዳንኤል እውን ከምኡ ኣብ ዳንኤል ምዕራፍ 6 እያ ዘላ እዚኣ። ንዳንኤል ከኣ ኣብቲ ናይ ኣንበሳ ዘለውዎ ጉድጓድ እንታይ ኢሎሞ? በቃ ፈተና ናይ ኣምላኽ ሰብ ኮንካ ዘይትፍተኖ ፈተና የለን። ገና ክትፍተን ኢኻ በሎ ሃዋ። ገና፣ ገና፣ ገና። እንድሕር ዘይትብርትዕ ተኾይንካ ገና ብብዙሕ መንገዲ ክትሓልፍ ኢኻ። ግን ብሓዊ እተሓለፍካ ይብል ቃል ኣምላኽ። ኣነ እሳ ከይትርስእዋ። ብሓዊ ክትሓልፍ ኢኻ። ግን ምስ በይንኻ ኣይትሓልፍ። ምሳኻ ኣሎ። ሃሌሉያ። ብማይ ተሓለፍካ ኢሉ ኣይትጥዕልን ኢኻ። ምክንያቱም ምሳ መን ኣሎ? መርከብካ ኣሎ። ሃሌሉያ። እታ መርከብካ ኣይትጥዕልን፣ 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 ኣይትጥዕልን። ናይ ኖህ መርከብ ኣብ ላዕሊ ማይሲ ትሰፍፍ ነበረት ይብል። ኩሉ ክጥዕል ከሎ ናይ ኖህ መርከብ ግን እንታይ ኮይና? ፕሬዝ ጋድ። ስለዚ ኢየሱስ ዘለዎ ኩሉ ግዜ ይሳፈፍ እዩ። ኣሜን። ኣይጥዕልን። ሃሌሉያ። ኣሜን። የስ፣ ኣይጥዕልን በሉ። ኢየሱስ ጎይታ። ፕሬዝ ጋድ። ኢየሱስ ይህበካ ክብሪ። ኣሜን፣ ኣሜን። ኣቦ ይህበካ ኣምልኾ። ፕሬዝ ጋድ። ነዚኣ እናዘመርና ኢየሱስ ጎይታ እዩ። ኩላትና ሲ ኣብ እግርና ጠጠው ንበል። Thank you, Jesus. ኣሪባ ጋዳላ ባዳና ማንቶስ ዤሌ ባዳላ ባጋዳና ማንታ። ብምስጋና መንፈስ ኣብ ቅድሚ እግዚኣብሔር ንኹን። ሃሌሉያ። ኣቦ ይህበካ ኣምልኾ፣ ጎይታ ይህበካ ክብሪ፣ ኣቦ ይህበካ ኣምልኾ፣ ከም ጥዑም ሽቶ ንመቕደስካ ይእቶ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ ንመቕደስካ ይእቶ፣ ከም ጥዑም ጨና እንካ ምስጋና፣ ጎይታ ንህበካ ክብሪ፣ ኣቦ ንህበካ ኣምልኾ፣ ጎይታ ንህበካ ክብሪ፣ ተመስገን ኣቦ ንህበካ ኣምልኾ፣ ከም ጥዑም ሽቶ መቕደስካ ይእቶ፣ ይእቶ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና፣ ጎይታ ንህበካ ክብሪ፣ ኣቦ ንህበካ ኣምልኾ፣ ኢየሱስ ንህበካ ክብሪ፣ ኣቦ ንህበካ ኣምልኾ። ንዓኻ፣ ሎሚ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ ኢየሱስ፣ ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሓይለይ ምስ ደኸመ፣ ዕድመ ምስ በለየ ኣይኮንኩን ከመስግን፣ መዓልታት ግና ግዜ ከሎ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ጎይታ የሱስ ተመስገን፣ ሕጂ እውን ተመስገን፣ በዛ ሰዓት ተመስገን፣ በዚ መዓልቲ ተመስገን፣ በዚ ግዜ ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ካብ ልቢ ተመስገን፣ ውሰዶ ምስጋና። ተመስገን። Thank you, Jesus. ጎይታ ተመስገን፣ ተመስገን። ቅዱስ እግዚኣብሔር ተመስገን። ቅዱስ ኢኻ፣ ተመስገን መንፈስ ቅዱስ። ነመስግነካ ኣለና ኣቦ መንፈስ ቅዱስ። ተረዲኡና ነመስግነካ ኣለና። ኣብ ማእኸልና ተመስገን ንብለካ ኣለና። ኣብ ማእኸልና ክበር መንፈስ ቅዱስ። ተመላለስ ኣብዚ ጉባኤ መንፈስ ቅዱስ። ተዛረበና መንፈስ ቅዱስ። ተመስገን መንፈስ ቅዱስ። ጎይታ ኢየሱስ ተመስገን፣ ኣቦዬ ተመስገን፣ ኢየሱስ ተመስገን፣ ኦ ተመስገን፣ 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 ጎይታ ኢየሱስ ተመስገን፣ ተመስገን፣ ውሰዶ ምስጋና፣ ውሰዶ። እሰይ፣ ተመስገን መንፈስ ቅዱስ። ክብሪ ኩሉ ንኣኻ ይኹን። ምስጋና ንኣኻ ይኹን። ኣምልኾ ንኣኻ ይኹን። ውዳሴ ንኣኻ ይኹን መንፈስ ቅዱስ። ብምርዳእ ኣቦ መንፈስ ቅዱስ፣ ናይ ምስጋና ማንነት ተረዲእና ነመስግነካ። ናይ ምስጋና እንታይ ምዃኑ ኣቦ ፈሊጥና ነመስግነካ መንፈስ ቅዱስ። ሕያው ስለ ዝኾንካ ነመስግነካ። ዘላለማዊ ኣምላኽ እግዚኣብሔር፣ ኣባና ዘለካ ኣጀንዳ ሓሳብን ዘላለማዊ ስለ ዝኾነ ነመስግነካ። ካብ ሞት ህይወት ስለ ዝሃብካና ነመስግነካ። ፍጡሩ ስለ ዝገበርካና ነመስግነካ። ሓድሽ ሰብ ስለ ዝገበርካና ነመስግነካ። ተባረክ መንፈስ ቅዱስ። Thank you, Jesus. Praise God. ሃሌሉያ። ተመስገን። የስ። ብምስጋና መንፈስ ኮፍ እንበል። በቃ ኢየሱስ ጎይታ። የስ። ጎይታ ምሳና። ምስ ዳንኤል ዝነበረ ኣምላኽ ምሳና ኣሎ። እዚ ኣምላኽ ክምስገን ዝግባእ ኣምላኽ እዩ። ሽዑ ዳንኤል ኣብቲ ጉድጓድ ምስ ሰንደውዎ፣ ሽዑ እንታይ ኢሎሞ? ዳንኤል ከጉድጓድ ያወጡ ዘንድ አዘዘ። ዳንኤልም ከጉድጓድ ወጣ፣ በአምላኩም ታምኖም ነበርና አንዳች ጉዳት አልተገኘበትም። የአንበሶችን አፍ እንታይ ገይርዎ ጎይታ? የስ፣ ከምዚ ትበሉ። Praise God. Locked. የጠላቴ አፍ ዛሬ ተዘግቷል ብሎ። ሃሌሉያ። መንጋጋው ተዘግቷል። ሃሌሉያ። የሚባላ ኃያል ቢሆን እንኳን እኔ ጋር ሲደርስ አፉ ተዘግቷል። ዝም ብሎ ደርሶ ይመለሳል እንጂ አይበላኝም። ሃሌሉያ። አይነካኝም። ሃሌሉያ። ምክንያቱም ጎይታ ኢየሱስ ምሳኻ ኣሎ። ሃሌሉያ። ዳንኤል ኣብ ጉድጓድ ምስ ተሰነድዎ በይኑ ኣይነበረን። መላእክት መሊኦሞ በቃ ነቲ ገዛ። ኢየሱስ ጎይታ። Praise God. የስ፣ ኣሚንዎ ኣሎ። ጎይታ እኮ ኣሚንዎ። ንጎይታ እንድሕር ኣሚንካዮ ኣብ ዝኾነ ኪድ የክብረካ። ኣብ ዝኾነ እተው ምስኡ ምሳኻ ክድቅስ፣ ምሳኻ ክትስእ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ዳንኤል ኣብቲ ዝባልኡ እኮ እዮም። ዝገርመኩም ብጥሜት ክንደይ ግዜ ጸኒሖም ኣለዉ እቶም ኣንበሳታት። ምክንያቱም ነቶም ካልኦት ክስንድዎም ከለዉ ካብ ሰማይ እዮም ተቐቢሎም። ኣይገርመኩም ከመይ ጠምዮም ከም ዝነበሩ እዩ ዘርእየካ። ንዳንኤል ግን ኖ፣ ኖ። ኢየሱስ ጎይታ እዩ። ናይ ተኣምራት ኣምላኽ፣ ሃሌሉያ። ናይ ተኣምራት ኣምላኽ፣ ሃሌሉያ። ኢየሱስ ጎይታ እዩ። ካብ ክንደይ ሞት ኣውፂና ኣሎ፣ ሃሌሉያ። ካብ ክንደይ ኣደጋ ኣውፂና ኣሎ፣ ሃሌሉያ። ንሕና ዘይንፈልጦ ክንደይ ነገራት ሓሊፍና ኣለና። ጎይታ እናሓለወና፣ ሃሌሉያ። Praise the Lord፣ ሃሌሉያ። በዚ ምስጋና ክንምልእ ኣለና፣ ሃሌሉያ። ነዚ እናሓሰብና ክነመስግን ይግባኣና እዩ። ኢየሱስ ጎይታ እዩ። ምስጋና ስቕ ኢሉ ብንእሽተይ ብንእሽተይ ኣይኮነን፣ ሃሌሉያ። ብሞት እንኳን እናሓለፍካ ካብኡ ዘውፅኣካ ኣምላኽ። ሞትካ እኮ የለኻን ኣብዚ ምድሪ። ኦፍ ኮርስ ኣብ ሰማይ ኣለኻ ቦታ። ኢየሱስ ጎይታ። ግን ኣብ ሞት ኣብ ኣፍ ኣፋፍ ጸኒሕካ ካብታ ኣፍ ኣፍ ኢዱ ሰንድዩ የውፀካ። እዚ ኣምላኽ እኮ ክምስገን ይግብኦ። ብሓቂ እየ ዝብለኩም፣ ምስጋና ሕጂ ገና ትጽበዮ ነገር እናሓሰብካ ተመስግን ኣይኮነልካን። ካበይ ከም ዝመጻኻ እናሓሰብካ ግን እንድሕር ተመስግን ተኾይንካ ተመስግን ትነብር ኢኻ፣ ክትምስክር ትነብር ኢኻ። ንምንታይ ከምዚ ኢልካ እንድሕር ኢልኩምኒ፣ ገና ጎይታ ክትቅበሉ ከለኹም እንታይ እዩ ዝፍጠር ኣይርዳእኩምን። ግን ኩሉ ግዜ ናይ ምስጋና ወይ ከዓ ናይ፣ እንታይ እዩ ዝበሃል እዚ፣ ክትምስክረሉ ንክትኽእለሉ ነገራት ኩሉ ግዜ ኣብ ህይወትካ የምፀልካ። ንምንታይ ይመስለኩም? ኣነ ይሓስብ ጸኒሐ ማለት እዩ፣ ይሓስቦ ነይረ ነዚ ቃል እንዳተዳለኹ ከለኹና፣ እግዚኣብሔር ይመስገን። ቅድሚ ሕጂ ነዊሕ፣ ጎይታ ምስ ተቐበልናስ ናይ ምስክራት፣ በቃ ምስክር ተሓፍር ኢኻ ሓደ ሓደ ግዜ። እንታይ በቃ መስክሩ ክበሃል ከሎ ንስኻ ኢኻ ትወፅእ። መስክሩ ክትበሃል ከለኻ ንስኻ ኢኻ ትወፅእ። ሓድሽ ሰብ ማለት እዩ። ኩሎም ክንደይ ዓመት ጸኒሖም ኣይምስክሩን። ሓደ ሓደ ግዜ ትሪኦም ወላ ሓንቲ ኣይብሉን። እንታይ ኮይኑ? ሕጂ ይርድኣኒ ጀሚሩ ማለት እዩ። ሕጂ ክሓስቦ ከለኹ ግን ብጣዕሚ ዝገርመኩም፣ እታ ምድሓንካ እኹል ምዃና ክተመስግን ከለኻ ካልእ ምስጋና ይመጽእ። ከይሓተትካ ኩሉ ይውዳእ፣ ከይሓተትካ ኩሉ ይመልእ። ሃሌሉያ። እናዓበኻ ክትከይድ እኮ እዩ ችግር ኮይኑ ዘሎ። ሕጂ እናዓበኻ ክትከይድ ከለኻ፣ ኣብ ጎይታ እናጸናሕካ ክትከይድ ከለኻ፣ እታ ናትካ ምድሓን ትቀለካ ትጅምር። ሽኡ እንታይ ትብል ጅምር? እዚኣ ነገር በቃ ፎከስካ እንታይ እዩ? ናይ ምድሓንካ ምስጋና ዘይኮነ፣ ገና ክኾነለይ እዩ፣ ገና ኮይኑለይ ወይ ከዓ ሕጂ ኮይኑለይ እናበልካ ተመስግን ትጅምር። ብኡ እግዚኣብሔር ኣይከብር። እግዚኣብሔር ዝከብር ኣብ መንፈሳዊ ዓለም፣ ኣብ ህይወትና፣ ኣብዚ ምድሪ ኣውጅዎ ዘሎ ዘላለማዊ ፍጹም ዝኾነ በረኸት ኣብ ልዕሌና ዘቐመጦ፣ ንኡ እናሓሰብካ ክተመስግን ከለኻ፣ ምስክር ክትበሃል ከለኻ ኣንደኛ ንስኻ ኢኻ። Praise God። ሎሚ ናብቲ ናይ መጀመርያ ምድሓንኩም ክመልሰኩም እዩ። ንኡ ተመለሱ እስቲ። ናብኡ እስቲ ሓሳብዋ። ሽኡ እንታይ ዓይነት ህይወት እዩ ነይሩኩም? እንታይ ዓይነት ናይ መንፈሳዊ ምንቅቃሕ እዩ ነይሩኒ? እንታይ ዓይነት ናይ ጎይታ ፍቕሪ፣ ፍቕሪ ጎይታስ ከመይ ገይሩ እዩ ኣብ ውሽጠይ ዝነድር ነይሩ? እሱ እዩ ኩሉ ግዜ ኣብ ቅድሚ እግዚኣብሔር ክትጽልይ ከለኹ ወላ ሓንቲ ጸሎት የብለይን ካብ ምስጋና። ብርክክ ክትብል ከለኻ በቃ እዚ ዘለካ ሰላም፣ እዚ ዘለካ ጆይ፣ እዚ ዘለካ በረከት እናሓሰብካ ተመስግን። በቃ ኣመስጊንካ፣ ኣመስጊንካ፣ ኣመስጊንካ ምንም ነገር ሕቶ ከይሓተትካ ትትስእ። ምስጋና እሱ እዩ። ሃሌሉያ። Praise God። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ምሳይ ዲኹም? በዚ ንተኣማመን ዲና? በዚ ዕጉባት ዲኹም? ስለዚ ነመስግን። ክነመስግን ከለና ግን ነቲ ዝኾነልና ገላ ወይ ከዓ ኮይኑለይ ኣሎ፣ ዋ፣ ከምዚ ኮይኑለይ፣ ናይ ምድሪ ኩሉ ሰብ ክረኽቦ ዝኽእል እዩ። ዝገርመኩም እንድሕር ፂርካ ግኢርካ ሃብታም ክትከውን ኢኻ። ጥራይ ጎየ። እግዚኣብሔር ይመስገን። እግዚኣብሔር ንኹሉ ሰብ ኣይከልከለን። እዚኣ ምድሪ ሲ ውረስዋ እዩ። ኩሉ ሰብ እንድሕር ጎዩ ኮርሳ እዩ። እቲ መንፈሳዊ ዓለም ግን ከባድ ዝገብሮ እንታይ እዩ እንድሕር ኢልኩምኒ፣ እቲ ኣባኻ ዘሎ ኣዋጅ፣ እቲ ኣባኻ ዘሎ ፍሉይ ምዃንካ ምስቲ ካልእ ፍሉይ ምዃንካ ትፈልዮ ኣለካ። ሓደ ዓይነት ኮይንካ ክትጎይ እንድሕር ጀሚርካ በቃ ናይ ምስጋና ህይወት ቀለካ ይጅምር። ኢየሱስ ጎይታ እዩ። ስለዚ ኢየሱስ ጎይታ እዩ። ዳንኤል በቃ እናመስገነ ኣይገርመኩም? እዚኦም ሰለስተ ሰባት እውን ናብ ሓዊ እናተጣኣሉስ፣ ኣታ ዝገርመኩም እኮ ንኦም ዘእተውዎም እንኳን ኣብ ጥቕኡ ስለ ዝነበሩ ካብቲ እንፋሎቱ ዝተለዓለስ ሞይቶም እዩ ዝብል። ክገርመኩም ይግባእ እኮ እዚ። ኣይደንቅኩም? ንኦም ዘይቀተሎም ነቶም ዘእተውዎም ሰባት እንታይ ገይርዎም? ቀቲልዎም። ክንዲ ምንታይ ሓያል ሓዊ ከም ዝነበረ፣ ዝባላዕ ሓዊ ከም ዝነበረ እዩ ዘርእየካ። ካብኡ ግን ሰዊርዎ። ማይ ጋድ። ክርእይዎም ከለዉ ጎይታ ምስኦም ጠጠው ኢሉ ኣሎ። ፕሬዝ ጋድ። ጎይታ ጠጠው እንድሕር ክብል እንድሕር ትደልዩ ተኾንኩም ኣሕዋተይ፣ እመንዎ፣ ኣመስግንዎ። እስካብ መወዳእታ ዘይኮነ ነገር ኣሎ፣ ኣሎ፣ ችግር የብሉ። ዘይተወደአ ነገር ኣሎ፣ ኣሎ፣ ችግር የብሉ። እግዚኣብሔር ግን እግዚኣብሔር እዩ። ሃሌሉያ። ዘላለማዊ እዩ። ሃሌሉያ። እቲ ዝሃበኒ ውልድነት እኩል እዩ ክትብል ከለኻ ሰንቢዱ ክኸይድ እዩ ሰይጣን። ዝሓዞ ፈኒዩ ዝኸይድ። ችግርና እቲ ነገር ንሪኦ ስቕ ኢልና ነቲ ችግር ነስተውዕለሉ፣ ነቲ ችግር ንጥምቶ። ብዛዕባ ሓደ ጸሎት ክበሃል ከሎ ዋ ክጽልየ እናበልካ ክትመጽእ ከለኻ ችግርካ ኢኻ ሒዝካያ ትመጽእ። ሪሌሽንሺፕ ሒዝካያ ትመጽእ። ሪሌሽንሺፕ ኢዝ ኢምፖርታንት። ምስኡ ዘለና ርኽክብ እሱ ክናፍቀና ዘለዎ። ዛትስ ዋይ ኢለኩም ናይ እቲ ቅድሚ ሕጂ ዝደሓንናዮ ምድሓን ምስኡ ብጣዕሚ ክትራኸብ ኢኻ ትደሊ። ሓድሽ ኢኻ በቃ ንጎይታ ክትትንክፎ ኢኻ ትደሊ። ክትዳስሶ ኢኻ ትደሊ። ዩ ፊል ኢት። ደሞ እኮ ይርዳእካ ነይሩ። ክትጽልዩ ከለዉ ከመይ ይርዳእኩም ነይሩ? ሕጂ ግን ብዙሕ ግዜ ዓመታት ምስ ወሰድና እንታይ እናኾነ ይመጽእ? በቃ ኮንፌሽን፣ እምነት፣ ገለ ናይ ጎይታ ነገር እሱ ባዕሉ ክሰርሖ ዝግባእ ነገር ንሕና ክንሰርሖ ይመስለና። እና በቃ ብጣዕሚ ብዙሕ ዓይነት ናይ ጸሎት እንታ ሽሙና ይቅየር ጀሚሩ፣ ይቅየር ጀሚሩ። ኢየሱስ ጎይታ፣ ክብሪ ንኣምላኽ ይኹን። እቲ ሓደ ነገር ኣብ ክርስትያን ህይወት ከዕብየካ ዝኽእል ነገር ናይ ምስጋና ህይወት ኣብ ህይወትካ እንድሕር ኣሎ፣ ናይ ምስጋና ህይወት እንድሕር ኩሉ ሻዕ ስሙዝ ከይዱ፣ ጆይ ስቕ ኢሉ እዩ ዝፈልጥ፣ ፍቕሪ ስቕ ኢሉ እዩ ዝወፅእ። ክብሪ ንኣምላኽና ይኹን። ኣምልኮ ስቕ ኢሉ እዩ ዝወፅእ። ኣይትርእይን በቃ። ሚልኮ እንታይ ኢላ? ክተሸብሽብ ከለኻ፣ ዳዊት ከሸብሽብ ከለዎ እንታይ ኢላ ሚልኮ? እንታይ ደኣ ኮይኑ? እንታይ ደኣ ይቀልል ኣሎ? ቀሊሉ ኢላ በቃ። ኣብ ቅድሚ ሰብ ቀሊሉ ክኸውን ይኽእል እዩ። ኣብ ቅድሚ ጎይታ ግን ማይ ጋድ፣ እዚ እዩ ሓቀኛ ምስጋና። ፕሬዝ ጋድ። ክነመስግኖ ይግባእ እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ምስጋና ብብዙሕ መንገዲ ክነመስግኖ ንኽእል ኢና። ብዛዕባ ምስጋና ብዙሕ ግዜ ኣብዚ ተማሂርና ኢና። ብመምህራን ኩሎም ምስጋና ዝብል ቃል ኣምፂኦም ብዙሕ ተዛሪብና ኢና። ሎሚ ግን ኣነ ምስጋና ክብለኩም ከለኹ ነቲ እግዚኣብሔር ኣብ ህይወትካ ዘለዎ ኣጀንዳ እናሓሰብካ ኣመስግን ዝብል እዩ። ኢየሱስ ጎይታ እዩ። ፕሬዝ ጋድ። መጀመርታ እግዚኣብሔር ክምስገነሉ ዝግባእ ነጥቢ እንታይ እንድሕር ኢልኩምኒ፣ ሰው ጠፍቶ እና የማይረባ ሆኖ ሳለ እግዚኣብሔር እንታይ ኢሉ? ተበዥ። ጠፊእኻ ከለኻ፣ ሞይትካ ከለኻ ብህይወቱ ቀይሩ ሪዲም ገይሩካ፣ ተበዥካ። ከተበዠ ማለት እንታይ ማለት እዩ? ገዚኡካ ማለት እዩ። ዓዲጉካ። የስ፣ ኤግዛክትሊ። He pay for your price. For this you have to worship, praise him. ሃሌሉያ። በቃ እዚኣ እያ በቃ ሓቀኛ ምስጋና። ካብዚ እንድሕር ትወፅእ ተኾይንካ ከባድ እዩ። ስለዚ ናብዚ ንመለስ፣ ናብ ትኽክለኛ ቃል። ኣብ ቲቶ 3 ካብ 3 እስካብ 6 ብትግርኛ ሓዝዎ። እኛ ደግሞ አስቀድመን የማናስተውል ነበርንና የማንታዘዝ፣ የምንስት፣ ለምኞትና ለልዩ ልዩ ተድላ እንደ ባሪያዎች የምንገዛ፣ በክፋትና በምቀኝነት የምንኖር፣ የምንጣል፣ እርስ በርስ የምንጠላላ ነበርን። ነገር ግን ሪኢኹም ኣብዚኣ ሕጂ ቀይርዋ። መን ነይርካ? የምትጣላ፣ የምትሰዳደብ፣ የምትናናቅ፣ ክፉ፣ ሌባ፣ ሰራቂ፣ ኣመንዛሪ፣ ናይ ጸልማት ስራሕ ብምሉ ትገብር ዝነበርካ፣ ነገር ግን ሕጂ ግን ይብለካ ኣሎ ማለት እዩ። ፕሬዝ ጋድ። የመድኃኒታችን የእግዚአብሔር ቸርነትና የሰውን መውደድ በተገለጠ ጊዜ እንደ ምሕረቱ መጠን ለአዲስ ልደት በሚሆነው መታጠብና በመንፈስ ቅዱስ በመታደስ አዳነን እንጂ እኛ ስላደረግነው በጽድቅ ስለነበረው ስራ አይደለም። ያን መንፈስም በጸጋው ጸድቀን በዘላለም ሕይወት ተስፋ ወራሾች እንድንሆን በመድኃኒታችን በኢየሱስ ክርስቶስ በእኛ ላይ አትርፎ አፈሰሰው። በዘላለም ሕይወት ተስፋ ወራሾች እንሆን ዘንድ። ዋው! ሪኢኹም? ንምንታይ ኣደገና እንድህልኩም ዘላለማዊ ዝኾነ ዓላማን ኣቅድን ስለ ዘለዎ ማለት እዩ። ናይ ዘላለም እቅድ እዩ ዘለዎ ምሳና። ናይዚ ውዕል ክትፈራረም ከለኻ ኣብዚ ምድሪ፣ ንምሳሌ ገዛ ክትከራይ ከለኻ ን5 ዓመት ኢልካ ትፈራርምሽ። ከምኡ ኣይኮነን ናይ ጎይታ። ምሳኻ ክፈራረም ከሎ ንዘላለም እስካብ መወዳእታ። ሃሌሉያ። እስካብ መወዳእታ ምሳይ ተፈራሪምኩም ኢኹም፣ ገዚኤኩም ኣለኹም። ድሕሪ ሕጂ እስኻ ናትካ ኣይኮንካን፣ እስኻ ናተይ ኢኻ እዩ ዝብል ዘሎ ማለት እዩ። ፕሬዝ ጋድ። ስለዚ ነዚ እንዳሓሰብካ ኣመስግን። ነዚ እናሓሰብና ክነመስግን ይግባእ እዩ። ዛትስ ዋይ በቲ ዘየለ ነገር እናሓሰብና ካብቲ ቸርች ንተርፍ ንኸውን፣ ካብ ኣገልግሎት ንወድቕ ንኸውን። ይደክመና፣ በቃ ድክም ይብለካ። ዝደክመካ ካብዚ እናወፃና ጥራይ። እዚ ኩል ኩል ዘላለማዊ ህይወት ኣለኒ። በቃ እዚ ኣይኮነን ኣይኩን። ማይ ጋድ፣ ማይ እናሰተኻ ወፂኻ ክትኣቱ ክትኽእል ኢኻ። ከም ዳንኤል ቆሎ እናበላእኻ ክትነብር ትኽእል ኢኻ። ቆሎ እናቆርጠምካ ማይ ክትሰቲ ትጸግብ ኢኻ። ዝገርም እኮ። በቃ ኣመስግን ኣቦ፣ ኣመስግን። ምስጋና እዚ እዩ። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ኣሜን። ብዝተፈላለየ መንገድ ክነመስግኖ ንኽእል ኢና። እሷ ኣይተቃወምክዎን፣ እሷ ኣይተቃወምክዎን። ሓቀኛ ምስጋና ግን ካብዚ ዝጅምር። እቲ ካልእ ምስጋና ይግባእ እዩ። ስለ ዝገበረልካ ክተመስግን ትኽእል ኢኻ። 10 ዓመት ብሓዳር ከም ዝፀሓንካ ክተመስግን ትኽእል ኢኻ። ናባይ ከምፅኣ ኢለ ይመስገን። ክብሪ ንኣምላኽና ይኹን። ብፅቡቅ እግዚኣብሔር ብዙሕ ስለ ዝገበረልካ ነገር ክተመስግን። ዚስ ኢዝ ኤክስትራ እዩ፣ ኤክስትራ። ንኣኻ ግን ናይ ምድሓንካ ዋና ጠጠው ከብለካ ዝኽእል ሓያል ናይ ምስጋና ህይወት እዚ እዩ። በቃ እግርኻ ከይንሸራተት ዝገብሮ እዚ እዩ። ነዚ እንድሕር ሒዝካ ምንም ኣይትንገዳገድ። ሓቀኛ ቦታ ጠጠው ኢልካ ኣለኻ። ዝኾነ ዓይነት ክገፍዐካ ክመፅእ ይኽእል እዩ። ካብ ኣሕዋትካ እውን ክመፀካ ይኽእል እዩ። ብዘየገድስ ካብቲ ተኣምኖ ምሳኻ ዘገልግል ኢቭን ክትስኣካ ይኽእል እዩ። ነዚኣ እንድሕር ዘይትፈልጣ ተኾይንካ፣ ዘይተስተንትና ተኾይንካ ግን ወዲቕካ ኣለኻ። በቃ ክብሪ ንኣምላኽና ይኹን። እንታይ ኢሉ መጀመርታ? ቀደም እንታይ ነበርኩም ይብል? ተባኣሳይ ነበርኩም። እዚኻ ናብኡ ኢኻ ትምለስ ዘለኻ ንስኻ። ስለዚ ዝኾነ ዓይነት ይምፃእ፣ ኣነ ኣብ ቤት እግዚኣብሔር ጸኒዐ እናመስገንኩ ክነብር እየ። እግዚኣብሔር ይመስገን። ፕሬዝ ጋድ። ኢየሱስ ጎይታ እዩ። የሰማምዐና ኣሎ። ፕሬዝ ጋድ። ኣሜን። ካልኣይ ስለ ሰው ልጆች መቤዠት እግዚአብሔር ዘላለማዊ ዓላማና ምክር ስላለው፣ ዘላለማዊ ዓላማና ምክር። ፕሬዝ ጋድ። ነዚ ቃል እዚ ኤፌሶን 1 ካብ 3 እስካብ 4 ኸይድና እንድሕር ኣንቢብናዮ ኩላትና ንፈልጣ ኢና። ኣብ መንፈሳዊ ዓለም በረኸት ዝባረኸኒ ንብል ኢና፣ ምሽ? ኩላትና ነንብብ። በክርስቶስ በሰማያዊ ስፍራ በመንፈሳዊ በረከት ሁሉ የባረከን የጌታችን የኢየሱስ ክርስቶስ አምላክና አባት ይባረክ። ዓለም ሳይፈጠር በፊቱ፣ ዓለም ሳይፈጠር በፊቱ ቅዱሳንን ነውር የሌለን በፍቅር እንሆን ዘንድ በክርስቶስ መረጠን፣ አጸደቀን፣ አከበረን እናበለ ይቅጽል። ኢየሱስ ጎይታ። ኣበይ እዩ ዘክብረካ ዘሎ? ፕሬዝ ጋድ። ኣታ እዚ ናይ ምድሪ ህይወት ትኽእሎ ኢኻ፣ ትኽእሎ ኢኻ። ኣእምሮ ሂቡካ ኣሎ፣ ኢድ ሂቡካ ኣሎ፣ እግሪ ሂቡካ ኣሎ። ፕሬዝ ጋድ። ይከኣል። እቲ ናይ መንፈሳዊ በረከት ግን ብዘይ ክርስቶስ ኣይርከብን። ኢየሱስ ጎይታ እዩ። ንክርስቶስ ብምሓዝና ናብቲ ጽድቂ ህይወት ኣቲና ኣለና። ንኡ እንዳሓሰብካ ተመስግን ተኾንካ ሓያል ሰብ ኢኻ። ኢየሱስ ጎይታ እዩ። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ሪኢኹም እንታይ ኢሉ? በፊቱ ቅዱሳን ነውር የሌለን በፍቅሩ እንሆን ዘንድ በክርስቶስ መረጠን። መርጦኻ፣ መርጦሻል፣ ተመርጠናል። ሃሌሉያ። ነዚ እናሓሰብካ ኣመስግን። ሃሌሉያ። እግዚኣብሔር ዝምስገን ኣምላኽ እዩ። ቃል ጥራይ ኣይኮነን። ሃሌሉያ። እግዚኣብሔር ይዋሽ ዘንድ ሰው አይደለም ይብል። ነቲ ቃሉ እንታይ ይብል? ይተግሕ ከዓ ይብል። ይተግሓሉ እዩ። ለይቲ፣ መዓልቲ፣ ቀትሪ እንታይ ይብል? ምስቲ ቃሉ። እግዚኣብሔር ይመስገን። ስለዚ እዚ ቃል እዚ ህያው እዩ፣ ዝሰርሕ እዩ፣ ዘስልጥ እዩ። ኣሜን። ፕሬዝ ጋድ። ኢየሱስ ጌታ ነው። ናብታ ናይ ምድሓንና ከዓ ክንምለስ ከለና ኣብ ሳልሳይ እንታይ ይብለኩም ደሊ? ቤዛ ስለሆነልን። ኣብ ዮሃንስ 3:16 እንታይ ይብለና? በእርሱ የሚያምን ሁሉ የዘላለም ህይወት። እስቲ የዘላለም ህይወት። የዘላለም ህይወት። ክንምለስ ክርዳእና ክክእል ኣለዎ። ናይ ዘላለም ህይወት፣ ፍጹም ህይወት፣ ዘይጠፍእ ህይወት። ኢየሱስ ጎይታ እዩ። ዋው! ኣነ ነዚ እናስተንተንኩ ከለኹ ንርእሰይ በኪ። ኢየሱስ ጎይታ እዩ። ብጣዕሚ በኪ፣ በቃ ፍቅፍቅ ኢለ በኪ። ምክንያቱ ሂስ በቃ ረሲና ኣለና ኩሉ ነገር። ሱቕ ኢልና ኢና ለካ ንጎይ ዘለና። ሱቕ ኢለ እየ ዝጎይ ዘለኹ። ጌታ ዝገበረለይ ክንደይ ነገር ኣሎ። ክሓስቦ ዝግባኣኒ፣ ከመስግኖ ዝግባኣኒ። ብጣዕሚ በቃ I was depressed። በቃ ዲፕረስ ክብለኩም ከለኹ ጽቡቕ ዝኾነ ምሻሉ በቃ I was down። ትማሊ በቃ ሱቕ ኢለ በቃ ኢማጂን ኢቨን ሳምራይት ክትሓልፍ ከላ ርእያ ነይረ ኣብዚ ቸርች ክትመጽእ ከለኻ። I was so thinking too much። በቃ ንጊዶን ሂዘዮ በቃ ቻው ሳይ ስትብለኒ ከላ ኢለያ ሱቕ ኢለ በቃ ሄደ። ብጣዕሚ ጎይታ ዝገበረልካ ነገር ክትሓስቦ ክትክእል ኣለካ። ሎሚ ከውፃእና ዝኽእል ካብ ብዙሕ እስራት እዚ ነገር ክንሓስብ ከለና እዩ። ቃል ኣምላክ ምስልሳል ምሽ ተማሂርና ዝሓለፈ ሰሙን ዝገርመኩም ሸዓ መዓልቲ ናተይ ቦታ እያ ነይራ፣ ግን መገሻ ስለ ዝነበረና ንተስፌ ሂበዮ። ተስፌ ኣነ ከገልግላ ዝነበርኩ ቃል በዓል ኣገልጊልዎ። ዝገርመኩም ምስትንታን ትብል እያ ኣነ ተዳልየ፣ እሱ ኸዓ ምስልሳል ኢሉ ኣምፂዎ። The same። ምክንያቱም ብፀም ጸሎት ብዛዕባ ናይ ቃል ኣምላኽ ሂዝና ነርና። ትዝክሩ ተኹም ብኡ መሰረት እያ ኣነ ኣብ ልበይ በቃ መፅያ ነዚ ነገር እስቲ ክንመሃሮ ኣለና ብምባል ከምህራ ምስ ተዳለኹ ምጋሽ ምዃነይ ምፈለጥኩ ከይደ። ክሰምዓ ከለኹ ትማሊስ ገሪሙኒ። ሓደ ዓይነት መንፈስ ነይሩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጌታ ነው። ስለዚ ናይ ምድሓንና ናይ ዘላለም ህይወት እንዲኖረን እንጂ እንዳንጠፋ እግዚኣብሔር አንድያ ልጁ እስኪሰጥ ድረስ ዓለምን እንዲሁ ወዷል። ንኩሉ ዓለም ወዲኡ ፈትዩ ኣሎ። ግን ንኣኻ ፈፂካ ቀዲሙ፣ ቀዲሙ። ጎይታ ካብ መዓስ ከም ዝመጽእ ኣይንፈልጥ። ሎሚ ክመጽእ ይኽእል፣ ሕጂ ክመጽእ ይኽእል። ግን ናትካ ህያው ዝኾነ ማንነት ኣባኻ ኣሎ። ሃሌሉያ። ኣሜን። እቲ ዕጫ በጺሕካ ኣሎ። ፕሬዝ ጋድ። ኢየሱስ ጎይታ እዩ። ራብዓይ፣ ሰውን እንደሚያድን በመጀመሪያ ለሰጠው ተስፋ። ኢየሱስ ጎይታ እዩ። ኣብ ዘፍጥረት ሕጂ 3:15፣ በእናንተና በሴቲቷ መካከል፣ በዘርና በዘርዋ መካከል ጠላትን አደርጋለሁ፣ እርሱ ራስን ይቀጠቅጣል፣ አንተም ሰኮናውን ትቀጠቅጣለህ። ፕሬዝ ጋድ። እዚ ሕጂ ኢየሱስ እዩ። ፕሬዝ ጋድ። ከሴቲቱ ይወለዳል፣ አንተም ሸኮናውን ትቀጠቅጣለህ። ኢየሱስ ጎይታ። እዚ ህያው የሆነ እዚ ስልጣን፣ ኢቭን ካብ ዘፍጥረት ዝተዋሃበ ስልጣን ብኢየሱስ ሓሊፉ ናብ መን ኣትዩ? ናባና። እቲ ጎይታ ዝተቐበለ ወይ ከዓ ጎይታ ምድሓኑ ገይሩ ምስኡ ዝሓበረ እዚ መን ምንታይ ኣለዎ? እዚ ስልጣን ኣለዎ። ኢየሱስ ጎይታ። እዚ እንታይ ነይሩ? ተስፋ ነይሩ ኣብ ዘፍጥረት። ኣብ ሓድሽ ኪዳን ግን ተገሊጹ። እቲ ዝተገለጸ ማንነት ከዓ ብእምነት ንሕና ወሪስና። ገሃድ ኮይኑ ኢየሱስ ጎይታ። ፕሬዝ ጋድ። ኣሜን። ኢየሱስ ጎይታ። ብምንታይ ትፈልጡ ኣብ ህይወትኩም ከምቲ ንሰይጣን እናቀጥቀጥኩምዎ ከም ትነብሩ? ብምንታይ ትፈልጡ? ኣብ ህይወትኩም ትሪኦ ነገር ኣሎ ምሽ? ኣብ ህይወትኩም ዝኸውን ነገር ኣሎ። ብዓወት ክሕለፈካ ከሎ ሸይጣን ዝሓስቦ ነገር ኣንተ ወይ ዘንበብናዮ ሕጂ ብዛዕባ ዳንኤል ሰይጣን ከም ዝሓሰቦ ዘይኮነ ጎይታ ዝሓሰቦ ከም ዝኾነ ኣብ ህይወቱ በዚ ትፈልጡ ኢኻ። ጎይታ ምሳኻ ከም ዝኾነ፣ ጎይታ ኣብ ውሽጥኻ ከም ዘሎ፣ Christ in us, the hope of glory. Yes. Praise God. ኢየሱስ ጎይታ እዩ። ኢቭን ኣብ ብሉይ ኪዳን እንድሕር ኬድኩም ንብሉይ ኪዳን ዝሃባ ኣብ ዝኾነ ሞገስ እንታይ ይብለና? በባሪያ በሙሴ ከሰጠው ከመካከሉ ተስፋ ሁሉ አንድ ቃልም አልወደቀም ይብል። ንእስራኤል ዝሃቦ ተስፋታት ኣብ ማእኸሉ ኩሉ ተፈጺሙ። ኢየሱስ ጎይታ እዩ። ሎሚ እውን ንኣኻ ዝሃበካ ተስፋ ክፍጸም እዩ። ኣሜን። ነዚ እናሓሰብካ ኣመስግን። ሃሌሉያ። ዝተገበረልካ እናሓሰብካ ኣመስግን። ሃሌሉያ። ብምድሓንካ ኣመስግን ዝብል እዩ ኣርእስተይ ባይዘወይ ሎሚ። ብምድሓንካ ጥራይ፣ ብምድሓንካ ጥራይ፣ ዘላለማዊ ህይወት ብምርካብካ ጥራይ ኣመስግን። ኣሜን። የስ፣ ኢየሱስ ጎይታ። የእግዚአብሔር ልጅ ሰው ሆኖ ወደ ዓለም መምጣቱ፣ ቃል ሥጋ ሆነ፣ ጸጋንና እውነትም ተሞልቶ በእኛ አደረ። አንድ ልጁንም ከአባቱ ዘንድ እንዳለው ክብር የሆነውን ክብሩን አየን። ዮሐንስ 1:14። እንታይ ኮይኑ? ጸጋንም ሓቅን ይዞ ኣበይ ሓዲሩ? ፕሬዝ ጋድ። እቲ ጸጋ እንታይ እዩ? ዘክእል፣ ዝስዕር፣ ተወዳዳሪ ዘይብሉ፣ ምንም ነገር ኣብ ጥቓኻ መጺኡ ብእግዚኣብሔር ጸጋ ትሓልፎ። ፕሬዝ ጋድ። ሃይ ከባድ ብዝበሃል ነገር ሰባት ዝብልዎ እግዚኣብሔር ምሳኻ ኮይኑ የሕልፈካ። ኢየሱስ ጎይታ እዩ። እዚ እዩ ሓዲሩ ዘሎ ኣባና። እዚ እዩ ኣብ ማእኸልና ኣብ ሕብረት ዘሎ። ምርኮን ማረከ። ለቤተ ክርስቲያን ምን ስልጣን አድርጎ ኣብ ኤፌሶን። ፕሬዝ ጋድ። ኣሜን። እዚ ስልጣን ኣብ ማእኸልና ኣሎ። እዚ ስልጣን ኣብ ማእኸልና ኣሎ። በዚ መንፈስ እዚ ኢኻ ክተመስግን ዘለካ። ናይ ምስጋና ኢሎ መዝሙር ምስጋና ክበሃል ከሎ ጀስት ንኡ ጥራይ እናመስገንካ ኮይኑ እናናናናናና ባባ እናበለኒ ባባ፣ የስ፣ ባባ ክብለካ። እዚ ኣይኮነን ወርሺፕ። ክቃወሞ ጥራይ ብኢላ ኣይኮነን። ግን ወርሺፕ ኤንድ ፕሬዝ ማለት ጎይታ ልዑል ኢኻ፣ ዘይብጻሕኻ፣ ምድሪ መርገጽኻ፣ ሰማይ ዙፋንካ፣ ፍጡር ሁሉ ብኣኻ ዝተፈጠረ፣ ዋው፣ መተኪያ የሌለ፣ ያው ነህ እንዳበልካ ክተምልኮ ከላ፣ እዚ እዩ ፕሬዝ ማለት። ናብኡ ተመሊስካ ክተመስግን ኣለካ። ምስጋና ማለት እዚ እዩ። ታንክስጊቪንግ ማለት እዚ እዩ። ኢየሱስ ጎይታ እዩ። ብዛዕባ ምስጋና ባይዘወይ ሙሉእ መጽሓፍ ቅዱስ እሱ እዩ። ፕሬዝ ጋድ። ኢየሱስ ጎይታ እዩ። ሃሌሉያ። የማዳኑን ስራ እጁ እንዲሰራ እግዚአብሔር አብ መፍቀዱ። ፕሬዝ ጋድ። አብ ለሰጠው ሁሉ የዘላለም ሕይወት ይሰጣቸው ዘንድ በስጋም ሁሉ ላይ ስልጣንን ሰጠ። ፕሬዝ ጋድ። ኣብ ቃል ኣምላክ ዮሃንስ 17:2 አብ ለሰጠው ሁሉ የዘላለም ሕይወት፣ አብ ለሰጠው ሁሉ የዘላለም ሕይወት። ንመን ይሂቡ? ንሽሚ፣ ንዓይ፣ ንዳኒ። ፕሬዝ ጋድ። ሪኢኹም? ንኣና ዝውሃበና የዘላለም ሕይወት ይሰጣቸው ዘንድ በስጋም ሁሉ ላይ ስልጣንን እንታይ ሰጣቸው? ኣብ ኩሉ ነገር ላይ ስልጣን ኣለካ ማለት እዩ። ፕሬዝ ጋድ። እዚ ኖርማል እዩ። በቃ ተኣውጁልካ ኣሎ። ነዚ እናሓሰብካ ግን ክተመስግን ከለኻ እግዚኣብሔር ኣብ ህይወትካ ክከብር እዩ። ኣሜን። ዝተቋጠረ ነገራት ንዘለኣለም ንብዙሕ ዓመታት ዝወሰደ ብዚ ተኣምር ብዝገርመካ ማይ ጋድ። ኣሜን። ዋት ኢኻ ትብል በቃ። ኣሜን። ኣሜን። እጁ አፍን የሚያስጭን ነገር በህይወት ላይ ማድረግ ይጀምራል። ኣሜን። ስለሆነብኝ ነው የምነግራችሁ እኔ። ፕሬዝ ጋድ። ኣሜን። ኣነ ብጣዕሚ ገሪሙኒ። ብዙሕ ነገር ክምስክር እኽእል እየ። እግዚኣብሔር ይመስገን። ግን ካባኹም ትሕሻ ኣይኮነን፣ ናይ እግዚኣብሔር ምህረት እዩ ከመስግን ዝገብረኒ። ኣሚነዮ ኸዓ ጠጠው ስለ ዝበልኩ። ሕጂ ኣሚንካ ጠጠው ምባልን ምህረት ኣለኒ ኢልካ ኸዓ ምምላስ ካልእ ነገር እዩ። ክትኣምኖ ኣለካ። በቃ ኣንበሳ እንኳን ተጥለህ ውይ እያልክ እያለቀስክ ከፊቱ ከእግሩ መጥፋት የለብህ። እግሩ ስር ወድቀ በቃ አንተ ብቻ ነህ መፍትሄ። መፍትሄ ከሌላ የለኝም ካልከው መፍትሄ እሱ፣ ትክክለኛ መንገድ እሱ። ኢየሱስ ጎይታ። ብቅትማሊ ሓፍተይ ትድውለለይ ማለት እዩ። ኣብ ሳውዲ ኣረቢያ ዘላ እና ሸርኩት ጀሚራ ብዙሕ ግዜ ብጣዕሚ ኣብይዋ ከምዚ ዝኣድና ማለት እዩ። ከም ሸውደን ተወድእ ተወድእ ተወድእ። ሕጂ ትማሊ ብቅትማሊ ትድውለለይ እሞ ክልተ ፈተና ኣለኒ ኢላትኒ። እንታይ እንታይ ኢለያ? ሓደ እዚ ናይ ፀጉሪ ትመሃርያ፣ ናይ ፀጉሪ ስራሕ እዩ ዘለዋ እና ሞር ትመሃርያ ከኣሳ። ሕጂ ከምዚ ከምዚ ዓይነት ትምህርቲ ወስድ ኣለኹ እና ፈተና ኣለኒ ትብለኒ። ፈተና እሞ እንታይ? ጸልየለይ። ካልኣይ ከዓ ይብል ትብለኒ። እታ ሽርኩት እኮ ኣብያትኒ። እንታይ ደኣ? በቃ ኣነስ ክገድፋ ጽባሕ ኣላትኒስ ቀጠሮ ክገድፋ ሃሲበ ትብለኒ። እንድህር ገዲፈያ ከዓ ካብታ መዝገብ ከውፁኒ እዮም። ከም ብሓድሽ ክጅምር እየ ትብለኒ። እዋ ከፊልኪ ይሄ እወ ተመዝጊብ ይሄ እወ እሞ ኪድኪ ፈትን እዩ። በቃ ፈትን እዩ። ከዚ እንድሕር ኮይኑ ኮይኑ እንድሕር ዘይኮነ ከዓ ኣይኮነን። ኩሉ እንድሕር ወዲእስ ፈትን እዩ። ኣይ ኣብኡ ክኸይድ ከለኹ ኩሉ ሻዕ እፈርሕ ትብለኒ። ኢየሱስ ጎይታ ዳና ክጽልየልኪ ኢለያ። ኢየሱስ ጎይታ ኣነ እንታይ ኢለ ኣዊጀ ኣለኹ መሲለኪ ኢለያ። ኣብዚ ወርሒ ጉድ ኒውስ ጥራይ ናባይ ናብ እዝነይ ከም ዝመጽእ ኣዊጀ ኣለኹ ብእምነት ኢለያ። ወላ ሓንቲ ኣይረኣኹን ግን ኣዊጀ ኣለኹ ብእምነት። ስለዚ ጽባሕ ክትድውለለይ ከለኺ ብጉድ ኒውስ ክትመጽኒ ኢኺ ኢለያ። ኣይጸለኹላን እንዲያውም ሽዑ ቻው ተባሂልና ከይዳ። ዝገርመኩም ብጽባሔቱ ደዊላ ክልቲኡ ሰሊጥዋ። ክልቲኡ ክንደይ ዓመት ኣንከራቲትዋ እዚ ሸርጉርት ትማሊ ፈሊጥ በቃ ተወዲያ። ፎቶ ጌራ ዝሰደለይ ከላ ርእዩስ እንታይ ኮይና ኣነ በዓለይ ገሪሙኒ ይሪኦ። ወዲ ኤድያ ትብል ዘላ ሓሊፋ ዳ? እና በቃ ንራእሰይ ብጣዕሚ ምሻሎ ትስንብድ ኢኻ ናይ እግዚኣብሔር ምሳኻ ምህላው ከመይ በቃ የሰንብደካ እዩ። እቲ ተኣምራቱ ማለት እዩ። እና ብዝገርም ተኣምራት ነዚ ነገር ጎይታ ገይሩላ። ክብሪ ንኣምላኽ። ኢየሱስ ጎይታ እዩ። ስለዚ ዝኣመኑ ኩልሻ እግዚኣብሔር ምስኡ ኣሎ። ጥራይ እመኑ። ሃሌሉያ። ፕሬዝ ጋድ። እስካብ ሞት ኢለኩም እኮ፣ እስካብ ሞት እኮ እዩ ምሳኻ ይወርድ። በቃ ወሪዱ የውፃካ። ፕሬዝ ጋድ። ምክንያቱም እንታይ እዩ እሱ ሞት እንኳን ኣይሓዞን ይብል። ኢየሱስ ጎይታ እዩ። ሞት እንኳን ክሕዞ ዘይከኣለ እግዚኣብሔር ኢየሱስ ጎይታ እዩ። ፕሬዝ ጋድ። ስለ ክርስቶስ ፍጹምነት የስ ይህ በእውነት የእግዚአብሔር ልጅ ነበር። ኣብ ማቴዎስ ብሓቂ እዚ ናይ እግዚኣብሔር። ሃሌሉያ። ኣሜን፣ ኣሜን፣ ኣሜን። ሕጂ እውን ከምኡ እዩ። ኣሜን። ንስኹም ኣነ ከምኡ ኢና። ብሓቂ እዚኦም ሲ ናይ ኣምላኽ ሰባት እዮም ክበሃሉ ዝገብረና ነዚ እናሓሰብና ክነመስግን ከለና ጥራይ ኣይኮነን። ተቐላቂልካ ኢኻ ተማርር፣ እሶም እውን የማርሩ፣ ይፃረፉ፣ ንስኻ እውን ትፃረፍ ኢኻ። ዝኾነ ነገር ይገብሩ፣ ንስኻ እውን ትገብር እንድሕር ኮይንካ ብጣዕሚ ሽግር ይቀላቀል እዩ። ብሓቂ እዚስ ናይ እግዚኣብሔር ወዲ እግዚኣብሔር ኢልኩም መስኪሮም እዩ። እዚ ዝገብሮ ነገር እንታይ ኣካየዱ ኣወፃፅኡ እግዚኣብሔር ይመስገን ሓደ እንኳን ነቀፌታ ዘይተረከበሉ ኢየሱስ ጎይታ እዩ። ስለዚ ክርስትና ህይወት ከምኡ እዩ። ነቀፌታ ከይተረከበልና በዚ ክርስቶስ ብዝወፁ መንገዲ ክንወፅእ፣ ብክርስቶስ ብዝኣተዎ መንገዲ ክንኣቱ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ነዚ እናሓሰብና ነመስግን። ሃሌሉያ። ክብሪ ንኣምላኽና ይኹን። ብዙሕ ናይ ጸሎት ኣርእስቲ እዮም ዝበኩም ዘለኹ። ሓዝቡ። ኢየሱስ ጎይታ እዩ። በዚ መንፈስ ኣመስግኑ። ስቕ ኢልካ ኣመስግን በቃ። ፕሬዝ ጋድ። ነቲ ኣብ ጥቓኻ ዘሎ ችግር እንድሕር ርኢኻዮ ኣይትውድኦን እኮ። ኣይውዳእ። ሓኪም እንኳን እኮ ሓኪምዎ እኮ ኣይድሕንን። ንሓኪም እንኳን ኣሚንካ ኬድካ ኣይድሕንን። እሞ እንድሕር ከምኣ እንድሕር ኮይናስ ተስፋኻ ሙጥጥ እንድሕር ትብል ተኮይናስ ተስፋኻ ሓደ እያ። ናብ ጎይታ ምጽጋዕ፣ ንኡ እናሓሰብካ ምምስጋን ጥራይ። ክብሪ ንኣምላኽና። ኣሜን። እሱ ኸዓ ደበኽ ይብል። ሃሌሉያ፣ ሃሌሉያ። ጎይታ ስሙ ይባረክ። ለኃጢአተኞች ክርስቶስ ማጽናኛ ስለመሆኑ ኢየሱስ ጎይታ። ኣብ ቃል ኣምላኽ ኣብ ማቴዎስ 9 "ኃጢአተኞች ወደ ንስሐ እንጂ ጻድቃን ልጠራ አልመጣሁምና" ይብል። ኢየሱስ ጎይታ። ክርስቶስ ንመን እዩ መጺኡ? ንኣና። ኣብ መጀመርታ እንታይ ኣንቢብና ነርና? ቲቶ ጥፉእ ነበርኩም ይብል። ወላ ኣብ ኤፌሶን ከድኩም እንድሕር የጥፋት ልጆች ነበራችሁ፣ አሁን ግን ወራሾች ናችሁ ይብል። እንድሕር ናባና ዝመጽእ እንታይ ነርና ንሕና? ጥፉኣት ነርና። ካብቲ ጥፉኣት ኣምጺኡ እንታይ ገይሩና? ንሰባት ረብሓ ሰባት ገይሩና። ንሰባት ንጠቅም። ኣይገርመኩም? ብኣኹም እኮ ሓደ ሰብ መጺኡ ኣሎ። ብኣኹም እኮ ሰብ ድሒኑ ኣሎ። ነፍሳት ድሒኖም እዮም። ነፍሳት ክንብል ከለና ብጣዕሚ ይስከፍ እየ ኣነ። ኣብዚ እውን ሓደ ኣብቲ ጉባኤ ኮፍ ኢሉ ዝነበረ እዚኣ ጸዋታ እያ ኣብኡ ከለኹ። ሕጂ ያልዳኑ ነፍሳት ካላችሁ እስቲ እጃችሁን አውጡ ምስ ተባሃለ፣ ቧ፣ እንታይ ዳ ጌርናኩም ነፍሳት? ሰብ እንኳን ኣይቆጥሩናን ነፍሳት ይብሉና። ከም ሰብ ዘይርእዩና ነፍሳት እናበሉ ይጽዋና ይብሉ። ስለዚ ንብዙሓት ሰባት ምድሓን ነፍሳት ዘይኮነ ንብዙሓት ሰባት ምድሓን ኮይንና። ክብሪ ንኣምላኽና እዩ። ኢየሱስ ጎይታ እዩ። እና ከይትጋገዩ ነፍሳት ኢልኩም። ሃሌሉያ። ስለዚ ክብሪ ንኣምላኽና ይኹን። በዚ ብጣዕሚ ደስ ክብለና ኣለዎ። ሃሌሉያ። 32 ነጥብታት እዮም ዘለውኒ። 10 ነጥቢ ተዛሪበ ኣለኹ። ካልእ ነጥብታት ይጽናሓልና። ኢየሱስ ጎይታ እዩ። ካልእ መዓልቲ ክንመሃሮ ኢና ወይ ብጸሎት ክንውድኦ ኢና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እስቲ ደስ ኢልኩም ድዩ? ውሽጥኹም ናይ ምስጋና መንፈስ ኣትዩ? ፕሬዝ ጋድ። ኣነ ብጣዕሚ በቃ ነዚ ነገር ክሓስቦ ከለኹ ዋው እንኳዕ በቃ ፈለጥክዎ ኢለ ካብዚኣ ይወርድ እንድሕር ሕጂ ቧ እዚኣ እያ ተዋፅኣኒ፣ ናብ ቀደመይ ክምለስ እዩ ዘዋፅኣኒ ኢለ በቃ። ምክንያቱም ናይ ምስጋና ናይ እንታይ እዩ ዝበሃል እዚ ይጠፍአኒ ከዓ ምስክርነት ኣብ ህይወትካ ስኡ ኢሉ ክፍልፍል ትደሊ ተኾንካ ስኡ ኢልካ ኣመስግን ነዚ እናሓሰብካ። ድሒነ ኣለኹ፣ ሃሌሉያ። ወዲ ኮይነ ኣለኹ፣ ሃሌሉያ። ካብ ጸልማት ብርሃን ወፂአ ኣለኹ፣ ሃሌሉያ። ነዚ እናሓሰብካ እንድሕር ተመስግን ተኾንካ እግዚኣብሔር ስኡ ኢሉ ስራሕኻ ይሰርሖ ይጅምር። ስራሕለይ ኣየድልየካን። እንታይ ክበልዕ እንታይ ክሰቲ ኢልኩም ኣይትጨነቁ። በቃ ኣብ ሰማይ ዝበሩ ኣዕዋፋት እንኳ ከይሰርሑ ከይለፍሑ እንታይ ይበሉ? ናይ ሰማይ ኣቦኦም እንታይ ይብሉ? ይምግቦም። ይምግበካ እዩ። ሃሌሉያ። ከይሓተትካዮ፣ ሃሌሉያ፣ ምንም ነገር ከይበልካዮ ባዕሉ ክመልኦ እዩ። ሃሌሉያ። ነቲ ጽድቂ ዝገበረልካ እግዚኣብሔር እናመስገንካ፣ እግዚኣብሔር ይመስገን። ነመስግን፣ ኢየሱስ ጎይታ። ፕሬዝ ጋድ።